سلام كما يتمسي كبرى سمعتنا زعبيت زيناتات هاجرات نورديكم ونقدستي هاجرا في صمتات نقرب له هرميني ميديا كما ترون لهم صوني عسران كلتان حملة استدالو حاصرتو انا وزيناتات تشعبنا خنقرب لكم منا نمكتالكم من عدمنا بقند نقطاتهم كنفلم كوميشنر هاجرا بوليس نبر اندرش تومبري مس موت حالة في بوليس زبا ستوكوم نبر ماتس فلوفينغ بزتاساسر كسي ايك قرب لنيو كم التبهله فرق خابتن ببزح زبصح ممحدرات كتما شودن بصحتي ناي رجع خفليت كفصمو زبلو حسب او انت خمزريو ابز قرب اوام بتلفزيون شودن زي تقايد مصنعات مملكاتو عالم بمقرات تكنولوجي حبريتها هاسيا ورد ملاو كمون حبريت اوروبا نحق مسقاق فنلاند صتاو قدايات ابقمت بمتاو دقفو مهابون قالوتن زيناتات حزنا لكم قريبنا لنا نمكتالكم دقمنا نعدمنا حج بقطتا نابزر زراتهم كوميشنر هاجرا بوليس نبر اندرش تومبري مسموت حالة في بوليس زوبا ستوكولم نبر ماتس فلوفينغ بزتاساسر كسي ايك قربلوني تبايلهم تومبري دحرمات فلوفينغ عامل كاتيت بشللتنتو مخنيات مويت كويني بزبل طرطاريو مرمرة خكايدو لصانيحهم نصو برقز زخونة بدل اي فتسانكم كبل ناي امنت كحدت قالو هيبيهم مرمرة بفلاي فلوفينغ بترز تنقفل غازيت او مغلጽ ممرمارهم زغنا نتومبري كاب مسرح دو كمزي بلو يزفلت دحريو ابتا معالت فلوفينغ مويتو كم ترخبه صبصبات يملكتهم بتمساسل زينا اب سجورتالي استهانص زبات تفتيش بوليس لومي جيو خمزه بقع تفليتم تنقطه ام جمرتا ناي زورحي اب بلومباك دحرز تفصمه توكسيو تتخيلم حالا فصتا ممحدار كتما سجورتالي امير غازي بيغوفيتش متكالت نقطه من كايمت انغبن صبو صلو حديرو مهلاوي زامن زنخونه اب 2023 ገበናት ዓሎ ምስ ቅድሚው ዝነበረ ዓመት ክነጻጸር እንከሎ ብ22 ሚእታዊት ከም ዝወሰኸ ወግዓዊ ስታቲስቲክስ ሾደን አመልኪቱም ብዕድመ ዝደፉ ሾደናውያን ድማ ቀንዲ ግዳያት እዚ ዓይነት ገበን እዮም ተባሂሉሎም ሓደ ካብዚኣቶም 87 ዝዕድሚው ቶም ፋለን ኮይኑ ምንጻፍ ሃገራት ምብራቕ ንምጽጋንን ንምጽራይን ብሓደ ኩባንያ ድሕሪ ምውፋሩ 200,000 ኮሮና ብዓሎ ክኸስር ክኢሉ እዩ ካልኦት ግዳያት ምትላል ዝኾነ አረጋውያን በተዘጋጠመ ማብ ክንዲ ዝሓፍሩ ብዛዕባ ዝወፅኦም ክዛረቡ ድማ ደሪኹሎም ፍርቂ ካብተን ብብዝሒ ዝበፅሐ ምምሕዳራት ከተማ ሾደን በጻሕቲ ናይ ርግጫ ክፍሊት ክፍጽሙ ዝብል ሓሳብ ብኣወንታ ከም ዝርአዮ ኣብ ዝቐረበ እዋን ቴሌቭዥን ሾደን ዘካየደቶ መጽናዕቲ መልኪቱ ኣብ ገለ ከባቢታት ኤውሮጳ ንበጻሕቲ ዓዲ ተወሳኺ ግብሪ ከም ዝኸፍሉ ምግባር ልሙድ ኣሰራርሓ እኳ እንተኾነ መምሕዳራት ሾደን ግና እዚ ክገብራ ብሕጊ ከም ዘይፍቀደለን ዝፍለጥ እዩ ሜይት ፎሊን ሓላፊት ሰልፊ ማሕበራዊ ዲሞክራሲ ኣብ ዞባ ጎትላንድ ኮይና ኣብቶም ናብታ ደሴት ዝበፅሑ ተወሳኺ ክፍሊት ክፍጽሙ ከም እትደልያ ትገልጽ እዚ ክፍሊት ኣብ እዋን ሓጋይ ኣገልግሎታት ንምሽፋን ክውዕል ይኽእል እዩ ክትብል ድማ ሓሳባ ገሊጻ ኣላ ኣብ ምዕራባዊ ገማግም ሾደን ኣብ እትርከብ ደሴት ኦሩስት ዝቕመጥ መራሒ ሰልፊ ማእከላይ ኣንደርሽ ኦርነል ግን ተወሳኺ ግብሪ ኣድልያ ኣይኮነን ባህላ እዩ በጻሕቲ ዓዲ ክመፁና ንደሊ ኢና ከምዚ ዓይነት ኣገባብ ብምእትታው ድማ በጻሕቲ መጉዳል ኣይንደልን ኢና ኢሉ ኣሎ ዓለምና ብምቁራጽ ቴክኖሎጂ ሓበሬታ ሃሳይ ወርዳ ምህላው ኣብ ሰፊሕ ክፋላት ሕብረተሰብካ ዓበይቲ ምስንኻላት ፈጢሩ ምህላው ተገሊጹ ንኣብነት ኣብ ሾደን ብሰንኪ ምቁራጽ ቴክኖሎጂ ሓበሬታ ኣብ ገለ ቦታታት ብፍላይ ኣብ ጽላት መጓዓዝያ ሃሳይ ወረዳ ኣሎ ኣብ ቢሌኪንገ ሃላንድ ሶርምላንድን ሶማላንድን ዝርከብ ህዝባዊ መጓዓዝያ በዚ ብፍሉይ ዝተሃስየ ኮይኑ ገለ ካብ ዓበይቲ ማዕርፎ ነፈርቲ ተሃገር እውን ጸገማት የጋጥሞም ምህላው ሬድዮ ሾደን ጸብጺባ ኣላ ሕብረት ኤውሮጳ ንሕጊ ምስጓግ ፊንላንድ ጸጥታዊ ጉዳያት ኣብ ግምት ብምእታው ደገፉ ምሃቡ ተገሊጹ ኮሚሽን ኤውሮጳ ኣብ ቀረባ እዋን ፊንላንድ ንዝወሰደቶ ዶባት ዘውሕዝ ስጉምትታት ብ14 ሓምለ ተዓዛቢ ሕብረት ኤውሮጳ ኣብ ዘውፅኦ ጽሑፍ ዝግባእ ሸፈነ ይብዎ ኣሎ እቲ ጽሑፍ ዋላ እኳ ሓለውቲ ዶባት ንሓተት ዕቑባ ሩስያ ብሓይሉ ክመልስዎም ዘፍቅድ ብዓይኒ ሕጊ ስክፍታ ዝፈጥር ዓንቀሳት እንተሃለዎ ሕብረት ኤውሮጳ ኣብ ሓድሽ ሕጊ ምስጓግ ፊንላንድ ዘለዎ መርገፂ ዝደስስ እዩ ዋና ኣፈኛ ኮሚሽን ኤውሮጳ ኤሪክ ማሙር ሃገራዊ ሕግታት ምስ መምርሕታት ሕብረት ኤውሮጳ ክሰማምዑ ዘለዎም እኳ እንትኾኑ ኮሚሽን ግን ነቲ ነቕፍትን ሕጊ ዝዳፋእ እዩ ዝብሎ ሓድሽ ሕጊ ፊንላንድ ክትንትን ምዃኑ ኣስሚሩሉ ኣሎ ሃገራዊ ሕግታት ኣብ ግብሪ ክውዕሉ ኣለዎም እዚኦም ድማ ምስ ሕጊ ሕብረት ኤውሮጳ ዘሰማምዑ ክኾኑ ይግብኦም እዩ ክብል ማመራ ተሓሳሲቡ ኣሎ
እቲ ኣብ ዝሓለፈ ሰሙን ዝጸደቐ ሕጊ ኣካታዕን ሕጊ ሕብረት ኤውሮጳ ዝጥሕስን እዩ ዝብል ስክፍታታት ክገዋሕ ጸኒሑ ኣሎ። እዚ ሓድሽ ተሪኦን ስጋኣትን እዩ ግና ከም ተግባር ድሕነት ክረአ ኣለዎ ኢላ ኣላ ፕረዚደንት ኮሚሽን ሕብረት ኤውሮጳ ኡርሱላ ፎን ደር ሌየን። ፊንላንድ ምስ ሩስያ ዘለዋ ናይ መሬት ዶብ መሰጋገሪታት ካብ እተዓፁ እንዳሓር ስክፍታታት ክለዓሉ ጸኒሖም ኣለዉ። እዚ ስጉምቲ እዚ ብቤት ምክሪ ስደተኛታት ፊንላንድ ኣህጉራዊ ሕግታት ዕቑባ ሕብረት ኤውሮጳ ዝጥሕስ እዩ ብምባል ክንቀፍ ጸኒሑ እዩ። ኣብ ቤት ምክሪ ስርዓት ዕቑባ ፊንላንድ ነቶም ኣብ ውሽጢ ሓደ ወርሒ ዝተመዝገቡ 900 ዋሕዚ ስደተኛታት ክቆጻጸሩ ከም ዝኽእል ብምምጓት ኣድላይነት ናይቲ ምዕጻው ኣብ ሕቶ ምእታው ዝፍለጥ እዩ። ተግባራት ፊንላንድ ኣብ ላትቪያ፣ ሊትዌንያን፣ ፖላንድን ዘሎ ተመሳሳሊ ኣካታዕ ሕግታት ዘንጸባርቕ ኮይኑ ኮሚሽን ኤውሮጳ እውን ነዚ ዘለዎ ደገፊቡ እዩ። ሓደ ላዕለዋይ በዓል መዚ ኮሚሽን ኤውሮጳ ቀዲሙ ከምዚ ዓይነት ሕጊ ብምምኽናይ ንጸጥታ ዶባት ኔቶ ዘለዎ ኣገዳስነት ኣጉሊሑ ምንባሩ ተጸብጺቡሎ። ምስ ኣርሜኒ ሚድያ ከም ዘለኹም ክቡራት ሰማዕትና ኣብ መወዳእታ ንፕረዚደንት ኣሜሪካ ነበርን ሕፁይ ተወዳዳሪን ዶናልድ ትራምፕ ክቐትል ዝፈተነ ዕጡቕ ኣቐዲሙ ኣብ ልዕሊ እቲ ተኽሲ ዝተፈጸመሉ ቦታ ሰብ ኣልቦ ነፋሪት ክትዝንቢ ከም ዝገበረ ኣኽበርቲ ሕጊ ንማዕከናት ዜና ኣሜሪካ ገሊፆም። ቶማስ ማቲው ክሩዝ ነዚ ዝገበረ ብ13 ሓምለ ኣብ ፔንሲልቫንያ ኣብ ዝተኻየደ ፋለኛ ጎስጓስ መረፁኒ ሰዓታት ኣቐዲሙ ድዩ ወይስ መዓልታት ንጹር ከም ዘይኮነ ኣኽበርቲ ሕጊ ይገልጹ ክብል መሻርክቲ ቢቢሲ ኣሜሪካ ዝኾነ ሚድያ ሲቢኤስ ጸብጺቡሎም። ሕጂ ብወግዒ ሕፁይ ፕረዚደንት ሪፓብሊካን ዝኾነ ትራምፕ ኣብ ናይ ጎስጓስ መደርኡ የማናይ እዝኑ ጥኢቱ እኳ እንተተወገ ብዕድል ድዩስ ብኣምላኽ ከም ዝደሓነ ገሊጹ እዩ። ኣብቲ መጥቃዕቲ ሓደ ካብ ተሳተፍቲ ሰልፊ ክመውት እንከሎ ካልኦት ክልተ ድማ ብከቢድ ቆሲሎም እዮም። ወዲ 20 ዓመት ክሩስ ኣብቲ ቦታ ብወከልቲ ሓልዋ ፀጥታ ብጥኢት ተቐቲሉ እዩ። ሓላፊት ኣገልግሎት ፀጥታ ኪምበርሊ ቲችል ብ22 ሓምለ ኣብ ቅድሚ ኮሚቴ ባይቶ ወከልቲ ህዝቢ ኣሜሪካ ምስክርነት ክትህብ ምጽዋዓ እውን ተሓቢሩሎም። እዚ ፈለማ ብዎል ስትሪት ጆርናል ዝተጸብጸበ ኮይኑ መርመርቲ ንሲቢኤስ ኣብ ዝሃበዎ ሓበሬታ ክሩክስ ነታ ሰብ ኣልቦ ነፋሪት ብልክዕ መዓስ ከም ዘብረራ ገና ንምፍላጥ ይጽዕሩ ከም ዘለዉ ሓቢሮም ኣለዉ። ኣብ ቀጽሪ ባትለር ፋርም ሾው ዝተኻየደ ሰልፊ ኣብ ውሽጢ መዓልትታት እቲ ምብራር ድሮን እዩ ኢሎም ከም ዝኣምኑን ገሊፆም ኣለዉ። ካልኦት ሰብ መዚ ኣሜሪካ እውን ንሰብ መዚ ፀጥታ ብምጥቃስ እቲ መሳርሒ ኣብ ፍጻመ ዝተኻየደሉ መዓልቲ ልዕሊ እቲ ከባቢ ከም ዘንበየት ገሊፆም ኣለዉ። እታ ሰብ ኣልቦ ነፋሪት ተኳሲ ነቲ ትራምፕ ዝምድረሉ መድረኽ ንምምራፅ ከም ዝተጠቕመላ እውን ግምቶም ኣቐሚጦም ኣለዉ። ዶናልድ ትራምፕ ኣብ ዝሓለፈ ሰሙን ኣብ ልዕሊ ህይወቱ ፈተነ ቅትለት ኣብ ዝተገብረሉ እዋን ንዴሞክራሲ ክብል ህይወቱ ከፊድሉ ምንባሩ ኣብ ሚቺጋን ኣብ ዝተኻየደ ሰልፊ ገሊጹ ኣሎ። ብተወሳኺ ኣብቲ ኣብ ግራንድ ራፒድስ ዝተኻየደ መደብ ንፕረዚደንት ጆ ባይደንን ምክትል ፕረዚደንት ካሚላ ሃሪስን ከባጩ ተራእዩ ኣሎ። ንሱ ኣብ ክልል ሜዳ ኣብ ዝሃቦ መግለጺ ሰልፊ ዲሞክራትስ ትራምፕ ንዲሞክራሲ ሓደጋ ክብሉ ከም ዝኸሰሶን እዚ ድማ ዓብዪ ዳእላ ኢሉ ድሕሪ ምውዳቕ ንዋይት ሃውስ ክምለስ ድሉ ምዃኑ ብዓብዪ ጣቕዒት ደገፍቱ ተሰንዩ ገሊጹሎም። ባር ክቡራት ሰማዕትና ሎም ዝበልናዮም ዜናታት በዚ ፈጺምና ኣለና። ምሳና ብምጽናሕኩም ኣዚና እናመስገንና በዚ ንሰናበተኩም ሰላም።